ሰላም ክቡራት ተኸታተልቲ፣ ኣሕዋትን ኣሓትን፣ ኣቦታትን ኣዴታትን፣ ስም እግዚኣብሔር ብሩኽ ይኹን። ብስም እግዚኣብሔር ከዓ ነፍሲ ወከፍኩም ብሩኻት ኩኑ። እግዚኣብሔር እናባረኸ ይባርኩም። እምበኣር ማሕበር ኣምላኽን ኣገልገልታን ዝብል ቀዳም ቀዳም ዝመሓላለፍ ኣገልግሎትና ሕጂ እውን ብምቕጻል፣ መጋቢነት ጸጋ ኣምላኽ ኣብ ብሉይ ኪዳንን ኣብ ሓድሽ ኪዳንን ክንርኢ ኢና። መጋቢነት ኣምላኽ ክብል መቕድም፣ መጋቢነት ኣምላኽ ኣብ ብሉይ ኪዳንን ኣብ ሓድሽ ኪዳንን። ስለዚ ኣብ ብሉይ ኪዳን መጋቢነት ሕጊ ኣምላኽ፣ ኣብ ሓድሽ ኪዳን ከዓ መጋቢነት ጸጋ ኣምላኽ። ኣብ ብሉይ ኪዳን መጋቢነት ሕጊ ኣምላኽ፣ ኣብ ሓድሽ ኪዳን ከዓ መጋቢነት ጸጋ ኣምላኽ ብዝብል ኣርእስቲ ክንርኢ ኢና። ሎሚ ቃል ኣምላኽ ሕውስውስ ኣቢሎም ዝምህሩ፣ መጋቢነት ናይ ኣምላኽ ኣብ ሓድሽ ኪዳንን ኣብ ብሉይ ኪዳንን ፈልዮም ካብ ዘይምንጻሮም ዝተላዕለ፣ በየናይ ኣገልግሎት ከገልግሉ ከም ዝግብኦም ዝተሓዋወሶም ሰባት ብዙሓት እዮም እሞ፣ ካብዚ ንምድሓን እዚ ፍልጠት ሓቂ እዚ ሎሚ ክንመሃሮ ኢና እሞ ንጸሊ። ኣቦና ነመስግነካ ኣለና። ካብ ቃልካ እግዚኣብሔር ኣቦ፣ እቲ ኣብ ብሉይን ኣብ ሓድሽን ዝነበረ መጋቢነትካ ብንጹር ፈሊናሲ፣ እቲ ኣብ ክልቲኡ ዘሎ ፍልልይ ፈሊጥናስ፣ ንዓኻ ባህ ዘብል ናይ ጸጋ ኣገልግሎት፣ ናይ ጸጋ ምርዳእ ክህልወና እሞ፣ ህይወትና ጠጢዑ ንዓኻ ንኽብሪ፣ ንኻልኦት ድማ ንበረኸት ክንከውን፣ ሎሚ በዚ ቅዱስ ቃልካ እዚ ክትምህረና ኣባኻ ንምርኮስ ኣለና፣ ኣባኻ ንእመን ኣለና። ጎይታ ተዛረበና፣ መሃረና። እግዚኣብሔር በቲ ተማሃርናዮ ክንነብር ድማ ደግፈና፣ ምስትውዓልና ክፈቶ፣ ብርሃንካ ድማ ይብዝሓልና። እዚ እውን ጽቡቕ ፍቓድካ ክትገብሮ ኢኻ። ስለዚ ነመስግነካ። ካብ ዘለኣለም ንዘለኣለም ስምካ ይባረኽ። ብሽም የሱስ ኣሜን። እግዚኣብሔር ይባረኽ። ኣብ ብሉይ ኪዳን መጋቢነት ሕጊ ኣምላኽ፣ ኣብ ሓድሽ ኪዳን ከኣ መጋቢነት ጸጋ ኣምላኽ። መጀመርያ እቲ መጋቢነት ዝብል ቃል ክገልጾ ክፍትን። መጋቢ ክንብል ከለና፣ መጋቢት ክንብል ከለና፣ ንስኻ እቲ ሓርጭ፣ እቲ እኽሊ፣ እቲ ትሕዝቶ ኩሉ ትህባ፣ ሰንኪታ፣ ኣመዓራርያ፣ ኣጸቢቓ፣ ኣብሲላ፣ ድሓር ክትዕድለካ ኮላ፣ ሓብትና ኣላህና መጋቢት ትብል። መጋቢ ክንብል ከለና፣ ተቐቢሉ በቲ ተዋህቦ ሕድሪ ነቶም ክምገቡ ዘለዎም ዝምግብ መጋቢ ይበሃል። መጋቢነት ክንብል ከለና፣ ካብ እግዚኣብሔር ተቐቢልና ንኻልኦት እግዚኣብሔር መግቦም ኢሉ ዝሃበና ብሕድሪ፣ ንሕና ድማ እሙናት ኮይንና እቲ ዝተዋህበና መጋቢነት ከነመሓላልፍ ከለና መገብቲ ክንበሃል ንኽእል ማለት እዩ። ስለዚ መገብቲ ካብ እግዚኣብሔር ተቐቢሉ ዝህብ ዘበለ ኩሉ መጋቢ እዩ። ሓደ ጓሳ ማሕበር መጋቢ ክበሃል ይከኣል። ሃዋርያ መጋቢ ክበሃል ይከኣል። መምህር መጋቢ ክበሃል ይከኣል። ዝኾነ ካብ እግዚኣብሔር ተቐቢሉ ጸጋ ዘመሓላልፈልካ ዘበለ መጋቢ ክበሃል ይኽእል እዩ። ምኽንያቱ እቲ ኩሉ ትሕዝቶ፣ ሃብቲ፣ መዝገብ ናይ እግዚኣብሔር እዩ። እግዚኣብሔር እዩ ዝህብ። ካብ እግዚኣብሔር ተቐቢልና እነመሓላልፎ ዘበለ እሙናት ኮይንና ንሕና መገብቲ ክንበሃል ንኽእል ኢና። እቲ መጋቢነት በብዓይነት እዩ። ስለዚ ጴጥሮስ ኣብ ቀዳማይ መልእኽቱ፣ ኣብ 4ይ ምዕራፍ ንኹላህና ካብ እግዚኣብሔር ተቐቢልና እንህብ ዘበልና ኩላህና መጋቢነት ከም ዘለና ገሊጹ ዘሎ ይብል ኣለኹ። ቀዳማይ ጴጥሮስ 4ይ ምዕራፍ ቁጽሪ 9ን 10ን ከምዚ ይብል። ካብ 10 ዶ ከንብቦ ክሳዕ 11፣ 4ይ ምዕራፍ ቀዳማይ ጴጥሮስ። ነፍሲ ወከፍ ከምቲ እተቐበሎ ውህበት ጸጋ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ፣ ከም ሕያዎት መገብቲ፣ ከም እሙናት ተቐቢሎም ዝህቡ እምበር ዘይጉይተቱ ማለት እዩ። ሕያዎት፣ ሕያዋይ መጋቢ፣ ሕያዋይ ኣገልጋሊ የሱስ ክርስቶስ ኮይንና ክንርከብ፣ ካብ እግዚኣብሔር ተቐበልናዮ ብሕያውነት ክንምግብ ከለና፣ ነፍሲ ወከፍ ዝብል ቃል ተጠቒሙሉ። ነፍሲ ወከፍ ከምቲ እተቐበሎ ውህበት ጸጋ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓደድኩም ኣገልግሉ። እቲ ሓደ ነቲ ሓደ የገልግሎ። ዝነግር እንተኾይኑ ከም ቃል ኣምላኽ ገይሩ ይንገር። ዘገልግል እንተኾይኑ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብየሱስ ክርስቶስ ብኹሉ ምእንቲ ክኸብር። ወሃቢ ኣምላኽ እሞ ብመን? ብየሱስ ክርስቶስ ኢና ኸዓ ተቐቢልናዮ እሞ ውፅኢቱ ንመን ክኸውን? ብኹሉ ኣምላኽ ብየሱስ ክርስቶስ ብኹሉ ምእንቲ ክኸብር፣ ንዕኡ ክብርን ስልጣንን ንዘለኣለም ዓለም ይኹኖ፣ ኣሜን ኢሉ። ስለዚ ካብ እግዚኣብሔር ተቐቢልና እንህብ ዘበልና ሕያዎት መገብቲ ኢሉና ኣሎ። ናይ ሓድሽ ኪዳን መጋቢነት ናይ ጸጋ መጋቢነት እዩ። ካብ ናይ ብሉይ ኪዳን መጋቢነት ብምንታይ ይፍለ? ኣብ ብሉይ ኪዳን ብሕጊ ክግልገሉ፣ ብሕጊ ከገልግሉ እዩ ተዋሂብዎም። ስለዚ ኣብ ወንጌል ዮሃንስ ምዕራፍ 1 ቁጽሪ 16ን 17፣ ሕጊ ብሙሴ ተዋሂቡ እዩ እሞ ጸጋን ሓቅን ግና ብየሱስ ክርስቶስ መጸ። ንሕና ድማ ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ክንቅበል ኢና ኣይኮነን ዝብል ዘሎ፣ ተቐበልና ይብል። ኣብ ሓድሽ ኪዳን ናይ እግዚኣብሔር መጋቢነት ናይ ጸጋ መጋቢነት እዩ። ኣብ ብሉይ ኪዳን ግና ናይ ሕጊ መጋቢነት እዩ። ስለዚ ንሙሴ ዝሃቦ፣ ንደቂ እስራኤል ክመሓደሩሉ ዝሃቦም ሕግን ናይ ሕጊ ስርዓትን እዩ። ስለዚ ብኡ ኣገልጊሎም ኣገልግሎቱ ኣብቂዑ እዩ። ስለዚ እቲ ናይ ብሉይ ኪዳን መጋቢነት ነቶም መገብቲ ካህናት ነቲ ህዝቢ ከገልግሉ ዝሃቦም ብሕጊ ከገልግሉ እዩ። ኣብ ሚልክያስ፣ ሚልክያስ ይብል ኣለኹ፣ ትንቢት ሚልክያስ ምዕራፍ 2 እንታይ ይብል? ንደቂ ያዕቆብ ዝተዋህቦም መጋቢነት ምዕራፍ 2 ቁጽሪ 4፣ ቃል ኪዳነይ ምስ ሌዊ ክኸውን ሲ፣ እዚ ትእዛዝ እዚ ኣነ ከም ዝሰደድክልኩም ክትፈልጡ ኢኹም ይብል እግዚኣብሔር ጎይታ ሰራዊት። ቃል ኪዳነይ ምስኡ ህይወትን ሰላምን ነበረ። እዚ ክፈርህ ኢለ ሃብክዎ፣ ንሱ ኸዓ ፈርሃኒ፣ ኣብ ቅድሚ ስመይ እውን ኣንቀጥቀጠ። ንሱ ልኡኽ እግዚኣብሔር ጎይታ ሰራዊት ስለ ዝኾነ፣ ከናፍር ካህን ፍልጠት ይሕልዋ፣ ንሕጊ ድማ ካብ ኣፉ ይደልዩ እዮም እሞ፣ ሕጊ ሓቂ ኣብ ኣፉ ነበረ፣ ኣብ ከናፍሩ ኸዓ በደል ኣይተረኽበን። ንሱ ድማ ብሰላምን ቅንዕናን ምሳይ ተመላለሰ፣ ንብዙሓት እውን ካብ ኣበሳ መለሰ ይብለና። ስለዚ ንሌዊ ዝሃቦ ኣገልግሎት፣ ኣገልግሎት ሕጊ እዩ። ክህነት ንቤት ሌዊ ስለ እተዋህበ። እሞ ኣብ ዮሃንስ ከም ዘንበብናዮ፣ ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብየሱስ ክርስቶስ መጸ ክብል ከሎ እንታይ ማለት እዩ? ሕጊ ፈሪሱ፣ እቲ ናይ ሕጊ ኣገልግሎት ፈሪሱ ማለት ኣይኮነን። እቲ ተዋሂብዎም ዘሎ ናይ ሕጊ ስርዓት ኣገልግሎታት ግን ኣብ ሓድሽ ኪዳን ኣይንጥቀመሉን ኢና። ሓደ። ካልኣይ፣ ትሕቲ ሕጊ ኣይኮናን፣ ትሕቲ ጸጋ ኢና። እንታይ ማለት እዩ? ትሕቲ ዝብል ቃል ምግዛእ እዩ ዘመልክት እሞ፣ ናይ ሕጊ ጉዙኣት ዘይኮነስ ናይ ጸጋ ጉዙኣት ኢና ማለት እዩ። እሞ ሕጊ ኣባና ኣይመለኽን እዩ ማለት ድዩ? ኖ። እቲ ሕጊ ፈሪሱ ማለት ድዩ? ኣይኮነን። ሮሜ ምዕራፍ 3 ቁጽሪ 31 ንሕጊ ስባ ደኣ ነደልድሎ ኣለና ይብል። ኣይናይ እቲ ናይ ሞራል ሕጊ፣ እቲ ናይ ስርዓት ሕጊ ግን ብምልኡ ኣክንዲ እቲ ገንሸል ክርስቶስ ተተኪኡ እዩ። ኣክንዲ እቲ ታቦት ቤት መቕደስ ድማ ንሕና ቤት መቕደስ ኮይንና ኢና። ኣክንዲ ብዓንዲ ደመና ብደገ ብዓንዲ ሓዊ ዝመርሖም መንፈስ ቅዱስ ድማ ኣብ ውሽጥና ክቕመጥ፣ ንሕና ማሕደር እግዚኣብሔር ክንከውን ከለና ተተኪኡ እዩ። እግዚኣብሔር ይመስገን። ስለዚ እቲ ስርዓት ናይ ብሉይ ኪዳን ናይ ሕጊ ኣገልግሎት ኣብ መስቀል ተዛዚሙ እዩ። እሞ እንታይ እየ ዝብል ዘለኹ? ንሕና ኣብ ሓድሽ ኪዳን ናይ ጸጋ መጋቢነት ኢና ተቐቢልና ኢለ የስምረሉ ኣለኹ። ኣብ ገላትያ እንድሕር ርኢና፣ ሕግን ጸጋን ሓዋዊሶም ነቲ ህዝቢ ስለ ዝመሃሩ ሃዋርያ ጳውሎስ ተቃዊምዎም እዩ። ስለዚ ኣብ ካልኣይ ቆሮንጦስ ምዕራፍ 2 ቁጽሪ 17፣ ከምቲ ገሊኣቶም ንቃል ኣምላኽ ዝሓዋውሱ፣ ንሕና ግን ኣይንሓዋውስን ኢና ኢሉ ጳውሎስ። ስለዚ ኣብ ግብሪ ሃዋርያት 15፣ ሕጊ ሙሴ እንተዘይሓሊኹም፣ እንተዘይተገዚርኩም ኣይትድሕኑን ኢኹም ዝበልዎም፣ ንመጀመርያ ጉባኤ ብዙሕ ክትዕ ዝነበሮ፣ ኣብ መጨረሻ ንሕና ብጸጋ ከም ንድሕን ደኣ እምበር ክብሉ ከለዉ ንርኢ። ናይ ጸጋ ኣገልግሎት ከም ተቐበልና ጴጥሮስ ኣብ ግብሪ ሃዋርያት 15 ተዛሪቡ ኣሎ። ግብሪ ሃዋርያት 15 እንተ ደኣ ኣንቢብኩሞ፣ እንታይ ይብል ሃዋርያ ጴጥሮስ ክዛረብ ከሎ? ቁጽሪ 8፣ 9፣ እቲ ልቢ ዝፈልጥ ኣምላኽ ከኣ ከምቲ ንዓና ዝሃበና ንዓታቶም እውን መንፈስ ቅዱስ ብምሃቡ መስከረሎም። ልቦም ብእምነት ምስ ኣንጽሀ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን ምስ በለ፣ ቁጽሪ 10፣ እምበኣር እስከ ሕጂ ነቲ ኣቦታትናን ንሕናን ክንጾሮ ዘይከኣለና ኣርዑት ኣብ ክሳድ ደቀ መዛሙርቲ ብምንባርኩም ስለምንታይ ንኣምላኽ ትፍትንዎ ኣለኹም? ንሕናስ ከማታቶም ደኣ ብጸጋ ጎይታና የሱስ ክርስቶስ ከም ንድሕን ንኣምን ኣሎና። ክብሪ ንኣምላኽ። እምበኣር ክሳዕ ዮሃንስ መጥምቕ፣ ሉቃስ ምዕራፍ 16 እንድሕር ኣንቢብኩም ትከታተሉኒ ክትህልዉ ተስፋ ይገብር። ምዕራፍ 16 ሉቃስ ካብ 16፣ ሕግን ነቢያትን ክሳዕ ዮሃንስ ነበሩ። ካብ ሽዑ ንነጀው መንግስቲ ኣምላኽ ትብሰር ኣላ፣ ኩሎም ድማ ይዳፍኡላ ኣለዉ ይብለና። ካብ ሕጊ ሓንቲ እኳ ነቑጣ ካብ እትወድቕሲ ሰማይን ምድርን ክሓልፍ ይቐልል ኢሉ ተዛሪቡ። እምበኣር ንሕግን ነቢያትን ክፍጽሞም እየ ዝመጻእኩ እምበር ክስዕሮም ኣይኮንኩን መጽየ ክብል ከሎ፣ ሕግን ነቢያትን ብዛዕባ የሱስ ክርስቶስ መጽዩ እቲ ኩሉ ንምድሓና ዝኸውን ከም ዝፍጽም ተዛሪቦም እዮም እሞ፣ ሙሴ ተዛሪቡ ኣብ ዘዳግም 18፣ ዳዊት ተዛሪቡ ኣብ መዝሙረ ዳዊት 22፣ መዝሙረ ዳዊት 69፣ መዝሙረ ዳዊት 32 ተዛሪቡ። ኤርምያስ፣ ኢሳይያስ ኩሎም ከም ዝስቀል ክርስቶስ ተዛሪቦም። ስለዚ የሱስ ክርስቶስ ኣብ ወንጌል ዮሃንስ 19 ኩሉ እቲ ጽሑፍ ብዛዕባኡ ክፍጸም ዘለዎ ምስ ተፈጸመ፣ ተፈጸመ ክብል ከሎ ንርኢ። ተፈጸመ። ሕግን ነቢያትን ፈጺምዎም እዩ። ብዛዕባኡ ተዛረቦ ማለት እዩ እቲ ቃል፣ ኣይትጋገዩ። ሕራይ እምበኣር ሕግን ነቢያትን ክሳዕ ዮሃንስ መጥምቕ ይብለና። እምበኣር ጳውሎስ ኣብ ኤፌሶን ሳልሳይ ምዕራፍ እንተ ደኣ ገንጺልኩም ርኢኹም፣ ሳልሳይ ምዕራፍ ይብል ኣለኹ፣ ቁጽሪ 3 ከምዚ ይብል። ኤፌሶን ሳልሳይ ምዕራፍ ካብ ቁጽሪ 2ን 3ን ብሓንሳእ እዩ ዘሎ። ቀደም ኣሕጺረ ከም ዝጸሓፍኩ፣ እቲ ምስጢር ከመይ ብራእይ ከም ዘፍለጠኒ፣ ብዛዕባ እቲ ስሌኻትኩም እተዋህበኒ መጋቢነት ጸጋ ኣምላኽ፣ ካብ ኣምላኽ ተቐበልክዎ ናይ ጸጋ ኣገልግሎት ይብል ኣሎ። ናብ መን? ናብ ሰብ ኤፌሶን ዝተዋህቦ ከገልግሎም ክኸይድ እተዋህበኒ መጋቢነት ጸጋ ኣምላኽ ሰሚዕኩምዎ እንተኾይንኩምሲ፣ ምስ ኣንበብኩሞ ነቲ ምስጢር ክርስቶስ ዘለኒ ፍልጠት፣ ነቲ ኣብ ምስጢር ክርስቶስ ዘለኒ ፍልጠት ከተስተውዕልዎ ይኾነልኩም እዩ ክብል ከሎ ንርኢ። እግዚኣብሔር ይመስገን። ስለዚ ሕውስውስ ዘብሉ ሰባት ኮይና ክንርከብ ኣምላኽ ኣይደልን። ኣብ ገላትያ እምበኣር ከንብብ። ገላትያ ምዕራፍ 1። ስለምንታይ መጽሓፍ ገላትያ ተጻሒፉ? ኣመንቲ ተባሂሎም ሕውስውስ ዘብሉ ሰባት ስለ እተረኽቡ። ጳውሎስ እንታይ ኢሉ ኣሎ? ኣብ ካልኣይ ቆሮንጦስ ይብለኩም ኣለኹ። ምዕራፍ 2 ቁጽሪ 17። ንሕና ግና ከምቶም ገሊኦም ንቓል ኣምላኽ ዝሓዋውሱ ኣይንሓዋውስን ኢና ኢሉ። ስለዚ ሓዋዊስካ ኣይተገልግል። ናይ ጸጋ ኣገልግሎት እዩ እሞ ብጸጋ ኢና ንሓድሕድና እንጋላገል። ኣብ ሓድሽ ኪዳን ድማ ናይ ጸጋ ኣገልግሎት እዩ ዘለና። ገላትያ እስኪ ከንብብ። ገላትያ ምዕራፍ 1 ናብ ሰብ ገላትያ ዝጸሓፎ ልቡ ዝሰበረ ንጳውሎስ፣ ኣመንቲ መሲሎም ተሓዊሶም ዝሓዋወሱሎም፣ ካልእ ክርስቶስ፣ ካልእ መንፈስ፣ ካልእ የሱስ ኢሉ ክሳዕ ዝሰምዮ ኣብ ገላትያ ምዕራፍ 1 ቁጽሪ 6 ክሳዕ 10 ዘሎ፣ ካብቲ ብጸጋ ክርስቶስ ዝጸውዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም፣ ካልእ ወንጌል ይብሎ ኣሎ። ወንጌል ዝመስል ግን ዘይወንጌል ምግልባጥኩም ኣዝዩ ይገርመኒ ኣሎ። እዚ እውን ገለ ዘዕገርግርኹም ነቲ ወንጌል ክርስቶስ ክልውጥዎ ዝደልዩ ከም ዘለዉ ማለት እዩ እምበር ካልእ ወንጌልሲ ኣይኮነን። ምኽንያቱ ኣብ ግብሪ ሃዋርያት ኣገርጊሮም እዮም፣ ኣብዚ ድማ ዘዕገርግሩ ነይሮም እዮም ማለት እዩ። እምበኣር ኢልዎም፣ ግናኸ ኢሉ፣ ንሕና እኳ እንተኾንና ወይስ መልኣኽ ካብ ሰማይ ወይስ እዚ ንሕና ዝሰበኽናልኩም እንተዘይኮይኑ ካልእ ወንጌል እንተሰበኸልኩም ንሱ ውጉዝ ይኹን። ከምቲ ቀደም ዝበልናዮ ሕጂ እውን ከም ብሓድሽ ብዘይቲ እተቐበልኩምዎ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን ይብል ኣለኹ ክብል ከሎ ንርኢ። እግዚኣብሔር ይመስገን። እምበኣር ከጠቓልሎ፣ ስም የሱስ ክርስቶስ ንማሕበሩ ዝተዋህበ ናይ ሓድሽ ኪዳን በረኸት እዩ። ጸጋ ንሓድሽ ኪዳን ንቤተ ክርስቲያን ተዋህበ በረኸት እዩ። ውህበታት ብመንፈስ ቅዱስ ንቤተ ክርስቲያን ተዋህበ ናይ ሓድሽ ኪዳን በረኸት እዩ። ምግላጽ ቃሉ ንቤተ ክርስቲያን ተዋህበ ናይ ሓድሽ ኪዳን በረኸት እዩ። ስለዚ እግዚኣብሔር ተመስገነ ይኹን። እንታይ ኢለኩም? ስም የሱስ ክርስቶስ ማለት ናይ ስሙ ስልጣን ንቤተ ክርስቲያን ተዋህበ በረኸት ናይ ሓድሽ ኪዳን። ጸጋ ብየሱስ ክርስቶስ ንቤተ ክርስቲያን ተዋህበ ናይ ሓድሽ ኪዳን በረኸት እዩ። ውህበታት መንፈስ ቅዱስ ንቤተ ክርስቲያን ዝተዋህበ ናይ ሓድሽ ኪዳን በረኸት እዩ። ናተይ ዝብሎ ወላ ሓደ የለን። ከም ናቱ ገይሩ ዝርኢ እንተ ደኣ ኮይኑ ተጋግዩ ኣሎ። ሳልሳይ፣ ራብዓይ፣ ምግላጽ ቃሉ ንቤተ ክርስቲያን ተዋህበ ናይ ሓድሽ ኪዳን በረኸት እዩ። ሓምሻይ ድማ ክውስኸሉ፣ ኣገልገልቲ ብጸጋ መጋቢነት ጸጋ ተቐቢሎም ንቤተ ክርስቲያን ከገልግሉ ዝተዋህቡ ኣገልገልቲ እዮም። እግዚኣብሔር ተመስገነ ይኹን። እዚ እንተ ደኣ ብሓቂ በሪህልኩም ኮይኑሲ፣ እሞ ነፍሲ ወከፍና እግዚኣብሔር ብዝሃበና ጸጋ ንሓድሕድና ክንገላገል ይግብኣና እዩ። ስለዚ ኣብ ቲቶስ ካልኣይ ምዕራፍ ካብ ቁጽሪ 11 ክሳዕ 14 ጸጋ ኣምላኽ ተገሊጹ፣ ኩሉ ሰብ ከኣ ክድሕን ብእኡ ክኢሉ። ጸጋ ኣምላኽ ተገሊጹ እሞ ንኹሉ ሰብ ድማ ምድሓን ኣምጺኡ ኢሉ። ምድሓን ክህብ ዝኽእል ኣብ ሓድሽ ኪዳን ናይ ጸጋ ኣገልግሎት ተቐቢልና። እሞ ከይተሓዋውሱ ምእንትሲ ኣብ ማቴዎስ ከተንብቡ ከለኹም የሱስ ክርስቶስ ኣብ ትሕቲ ሕጊ ኮይኑ የገልግል ስለ ዝነበረ፣ ኣብ ማቴዎስ ጎይታ የሱስ ክርስቶስ ብጸጋ እኳ የገልግል እንተነበረ፣ ግን ኣብ ትሕቲ ሕጊ ኮይኑ የገልግል ስለ ዝነበረ፣ ገና ቤት መቕደስ ኣላ፣ ካህናት ኣለዉ፣ እቲ ኣገልግሎት ድማ ገና ኣይተሳዕረን። ስለዚ ኣብ ማቴዎስ ከተንብቡ ከለኹም ናይ ሓድሽ ኪዳን መልእኽቲ ምዃኑን ዘይምዃኑን መርሚርኩም ክትበልዑ ይግብኣኩም እዩ። ሓድሽ ኪዳን ብደመይ ሓድሽ ኪዳን እዩ ዝበሎ ካብታ ክርስቶስ ዝስቀል ኣትሒዙ እዩ። ቅድሚኡ ግና የሱስ ክርስቶስ ከምቲ ኣብ ገላትያ ምዕራፍ 4 ቁጽሪ 4 ተዛሪብዎ ዘሎ እንታይ ይብል? ካብ ሰበይቲ እተወልደ ትሕቲ ሕጊ ድማ ዝኾነ ክርስቶስ ኢሉ። ካብ ምንታይ ተወልደ? ካብ ሰበይቲ እተወልደ። ካብ ማርያም ድንግል ማለት እዩ። ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ክርስቶስ ይብለና። የሱስ ክርስቶስ ብስጋ ክሳዕ መስቀል ዝነበሮ ህይወት ኣብ ትሕቲ ሕጊ ኮይኑ ሕጊ ዝእዝዞ እናፈጸመ ተመላሊሱ። ገላትያ 4 ቁጽሪ 4 ምልኣት ዘመን ምስ መጸ ግና ይብለና። ስለዚ ናይ ሓድሽ ኪዳን ዘመን ምልኣት ዘመን ይበሃል። ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም ንሕና እውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ ይብለና። ትሕቲ ሕጊ ኣገልጋል ግዝረት ከኣ ኢልዎ ኣብ ሮሜ 15 ቁጽሪ 7ን 8ን ንሰብ ግዝረት ከገልግል መጺኡ። ስለዚ ኣብ ማቴዎስ ሓደ ለምጻም ምስ ኣንጽሀ ኣብ 8ይ ምዕራፍ ኪድ ርእስኻ ንካህን ኣርኢ ኢልዎ ዶ? ስለምንታይ? ገና ቤት መቕደስ ኣሎ፣ ካህናት ኣለዉ፣ ስርዓት ከኣ ኣሎ። ኣብ ማቴዎስ 23 እንታይ ይብለና? ፈሪሳውያን ኣብ መንበር ሕጊ፣ ጸሓፍቲ ኣብ መንበር ሕጊ ተቐሚጦም ይምህሩኹም ኣለዉ። ንሶም ዝበሉኹም ግበሩ፣ ከምቲ ግብሮም ግን ኣይትግበሩ ክብል ከሎ ኣበይ ተቐሚጦም? ኣብ መንበር ሙሴ። ኣብ መንበር ሙሴ ዝብል ቃል ኣሎ ማቴዎስ 23። ስለዚ ገና ናይ ሙሴ ኣገልግሎት ኣብኡ ስለ ዝነበረ፣ ስለዚ ኣብ ማቴዎስ ተዛሪብዎ ዘሎ ብዛዕባ መስዋእቲ ድዩ፣ ብዛዕባ ንቤት መቕደስ ዝወሃብ ውህበት ድዩ፣ ኩሉ ምስ ቤት መቕደስ ዝተተሓሓዘ ምዃኑ ክንርኢ ይግብኣና እዩ። ስለዚ ማቴዎስ ኣብ ሓድሽ ኪዳን እተጻሕፈ መጽሓፍ ናይ ሓድሽ ኪዳን እኳ እንተኾነ፣ ኣብቲ ጽሑፍ ከነንብብ ከለና ግና ጎይታ ኣብ ትሕቲ ሕጊ ኮይኑ ገና ቤት መቕደስ ኣብ ዘላትሉ ሰዓት ስለ ዘገልግል ዝነበረ ኣብ ማቴዎስ 23 ቁጽሪ 1፣ ድሕሪ እዚ ኸኣ የሱስ ነቶም ህዝብን ደቀ መዛሙርቱን ተዛረቦም ከምዚ ኢሉ፣ ጸሓፍትን ፈሪሳውያንን ኣብ መንበር ሙሴ ተቐሚጦም ኣለዉ። ስለዚ ዝብልኹም ኩሉ ግበሩ፣ ሓልዉ፣ ግናኸ ይብሉ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ እናበለ ብዛዕባ ቤት መቕደስ ክዛረብ ከሎ ንርኢ። ንኣብነት ኣብ 16፣ ኣቱም ብቤት መቕደስ ዝምሕል ደሓን እዩ፣ ብወርቂ ቤተ መቕደስ ንዝምሕል ግና ማሕላ ይኹኖ ትብሉ ዕውራት መራሕቲ ወይልኹም። ኣቱም ደናቑርትን ዕውራትን፣ ኣየናይ ይዓቢ፣ ወርቂ ዶ ወይስ እታ ንወርቂ እትቕድሶ ቤተ መቕደስ? ቁጽሪ 18፣ ብመሰውኢ ዝምሕል ማሕላ ይኹኖ እትብሉ፣ በቲ ኣብ ርእሲኡ ዘሎ ቁርባን ወይ ዝስዋእ ዝመጽእ ዝምሕል ግና ማሕላ ይኹኖ ትብሉ፣ ኣቱም ደናቑርትን ዕውራትን፣ ኣየናይ ይዓቢ፣ ቁርባን ዶ ወይስ እቲ ንቁርባን ዝቕድሶ መሰውኢ እናበለ ኣብ ብሉይ ኪዳን ማለት ገና ናይ ሕጊ ስርዓት እናሃለወ ኣብ ትሕቲ ሕጊ ኮይኑ ከም ዘገልገለ ፈሊጥና ኣበይናይ ኮይኑ ይዛረብ ከም ዘሎ ከነስተውዕል ይግብኣና። ከምቲ ኣብ ሉቃስ ዘንበብኩልኩም ሕግን ነቢያትን ክሳዕ ዮሃንስ መጥምቕ ኣገልገሉ። ድሕሪኡ ግና የሱስ ክርስቶስ ናይ መንግስቱ ኣገልግሎት ተዛሪቡ ኣብ መስቀል ተሰቒሉ ድማ ብደሙ ሓድሽ ኪዳን መስሪቱልና እዩ እሞ ሓድሽ ኪዳን ናይ ጸጋ ኣገልግሎት እዩ። እምበኣር ፍልልዩ ክነግረኩም። ብሉይ ኪዳን ንደቂ ያዕቆብ ዝተዋህበ እዩ። እግዚኣብሔር ተመስገን ይኹን። ኣብ ሚልክያስ ምዕራፍ 3 ቁጽሪ 6፣ ኣቱም ደቂ ያዕቆብ ኣነ ኣይልወጥን እየ እሞ ስለዚ ኢኹም ዘይጠፋእኩም ይብለኒ። ኣበይ ዝሃቦም? ኣብ ከረን ሲና። ንመን ምስ መን ተተሓሓዘ? ምስ ደቂ እስራኤል። ካብኦም ንመሃሮ ኣሎ ዶ? ወሎ። ግን ኣገልግሎት ብዝምልከት ይዛረብ ኣለኹ። ሕጊ ብሙሴ ተዋሂቡ እሞ ጸጋን ሓቅን ግና ብየሱስ ክርስቶስ መጸ። እምበኣር ብሉይ ኪዳን ንደቂ ያዕቆብ፣ ሓድሽ ኪዳን ግና ንሓድሽ ኪዳን ቤተ ክርስቲያን። ማለት ሕጊ ንደቂ ያዕቆብ እብል ኣለኹ፣ ጸጋ ግና ነዛ ናይ ክርስቶስ ቤተ ክርስቲያን። እቲ ብሉይ ኪዳን እንታይ እዩ? ግዝያዊ። ሓድሽ ኪዳን ከ? ነባሪ። ብሉይ ኪዳን እንታይ እዩ? ደጋዊ ስርዓት። ሓድሽ ኪዳን ከ? ካብ ውሽጢ። ብሉይ ኪዳን እንታይ እዩ? ግዝያዊ። ስለዚ ተሳዒሩ። ዕብራውያን ምዕራፍ 7፣ ምዕራፍ 8 እንተንቢብኩሞ ግዝያዊ ስለ ዝነበረ በቲ ነባሪ ክትካእ ስለ ዝነበሮ ተተኪኡ ማለት እዩ። ስለዚ እቲ ናይ ብሉይ ኪዳን ግዝያዊ ኣገልግሎት ኣበርኪቱ፣ ሕጂ ግን ዘለኣለማዊ ሓድሽ ኪዳን ብጸጋ ተመስሪቱ ማለት እዩ። ብሉይ ኪዳን ኮንዲሽናል እዩ፣ ማለት ኣብ መንጎ ሰብን ኣብ መንጎ እግዚኣብሔርን ዝተኣትወ ኪዳን እዩ። እንተሓለውዎ ክባረኹ፣ እንተዘይሓለውዎ ኸዓ በቲ ሕጊ ዝዛረቦም መቕጻዕቲ ክቕጽዑ። እሞ ኣብ ሓድሽ ኪዳን ቅጽዓት የለን ድዩ? ኣሎ እባ። ግን እንታይ እየ ዝብል ዘለኹ? እቲ ኪዳን ክኣትዎ ከሎ እግዚኣብሔርሲ ኮንዲሽናል እዩ ነይሩ። ከምዚ እንተጌርኩም ከምዚ ክትረኽቡ ኢኹም፣ ከምዚ እንተዘይጌርኩም ግና ከምዚ ኸዓ ክትኮኑ ኢኹም ዝብል። ስለዚ በቲ ዝገበርዎ መጠን ድማ ኩነኔ ናይቲ ሕጊ ረኺቦም ማለት እዩ። ኣነ ንስኻትኩምን ጎይታ ብደሙ ዝኣተወልና ኪዳን ግን ኣንኮንዲሽናል ማለት ብዘይ ቅድመ ኩነት እዩ። ዕብራውያን ምዕራፍ 6 ካብ 13 ኣምላኽ ምስ ኣብርሃም ዝኣተዎ ኪዳን ምስ ሓድሽ ኪዳን ምሳና ዝኣተዎ ኪዳን ሓደ እዩ። ብርእሱ እዩ ምሒሉ እሞ፣ ስለዚ ኣንኮንዲሽናል ብዘይ ቅድመ ኩነት ዝኾነ ካብ ፍቕሩ ተበጊሱ ካብ ምሕረቱ ተበጊሱ ዝገበሮ ኣገልግሎት ምዃኑ እዚ ብርሃን እዚ ክበርሃልኩም ኣምላኽ ይደሊ። ስለዚ መጋቢነት ኣብ ብሉይ ኪዳን ናይ ሕጊ፣ ኣብ ሓድሽ ኪዳን ድማ ናይ ጸጋ ምዃኑ ሎሚ የብርህ ኣለኹ። ጎይታ ይባርኩም። እዚ ወደሓንኩም።